ታሪኽ። ሰላምን ጥዕናን ኣይፈለኹም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ፣ ከመይ ቀኒኹም? ሩባ ግራሻ ዝወለዶ ፍቕሪ ኣብ ትሕቲ ዝብል ኣርእስቲ ክልተ ተኸታተልቲ ክፋላት ናባኻትኩም ከም ዘበልናዮ ዝዝከር እዩ። ንመዘኻኸሪ ገለ ካብቲ ኣብ ካልኣይ ክፋል ቀሪቡ ዝነበረ። ስማዕ እንደሆ ኣስሚር፣ እንታይ ደኣ ክሳብ ክንድዚ ደሃይ ኣጥፊእኪ? ጉብ ዓይና ጌራ እናጠመተት፣ ኣደይ ሓባል በሊኣ ከይትቕድመኪ ዲኻ ትገብሮ ዘለኻ? ኢላ ካልእ ዘረባ ከይወሰኸት ስቕ በለት። ማለተይሲ፣ ዘረባ ክጠፍኣኒ እናደለየ። ዋላ ናብዚ ምስ መጻእኩስ መጺእኪ ሰላም ኣይበልክንን ኢለ። እንታይ ሰላም ክብለልካ ወደይ? ደብዳበ ጽሒፈልካ መልሲ ዘይሃብካንስ፣ ሕጂ እውን ባዕልኻ ክዳነይ ስፈይለይ ስለ ዝበልካኒ እየ መጺኤ። ድፍረታ እናገረመኒ፣ እሞ ኣነ ናብ ዘለኽዎስ ኣይትመጽእን ኢኺ ማለት ድዩ? ብስራሕ ደኣ ይመጽእ እምበር፣ ብኻልእ ግን፣ ኣነ ደኣ ብስራሕ ካብታ ጋንታ ኣዝየ ርሒቐ ስለ ዝነበርኩ፣ ደብዳበኺ ደንጉየ ተረኪበያ። ከምኡ ስለ ዝኾነ መልሲ ሰደድኩልክን። ይሕሱ ስለ ዝነበርኩ ነብሰይ ኣሲረ ዝተዛረብኩ። እምበርከ፣ ክልቲኡ ከንፈራ ኣላጊባ እናጎምጸጸት፣ ኣቃይሕካ ኣይኮንካን ገዲፍካዮ? ባህ ዘይበለትኒ ቃል ድርበየትለይ። ኣቲ ኣስሚር፣ ንዓኺ እኳ ኣብ መገሎ ከለና ዝፈተኹኺ እዩ ዝመስለኪ። ኣነ ግን ኣብ ገዛይ ከለኹ እየ ዝፈትወኪ ነይረ። ሓቀይ እየ፣ እታ ብትምኒት ኣብ ሓሳበይ ዝነበረት እሞ ብመገዲ ስመረት ህያው ዝኾነት እያ። ኣይትሓሱ እስከ፣ ንኻልእካ በሎ፣ ከናፍራ እናረምጠጠት። ጸጋመይቲ ዓይነይ ጸቒጠ፣ እሞ ገዲፍክዮ ኢኺ ማለት ድዩ? እንታይ እየ ዝገድፎ? ብምባል እናመለሰትለይ፣ ድሮ ክዳነይ ሰፍያ ወዲኣቶ ስለ ዝነበረት፣ ኣብ ገጸይ ሰንድያትለይ ክትከይድ ብድድ ክትብል ከላ፣ ኣብ ገጻ ደስ ዝብል ስምዒት ይንበብ ስለ እቲ ጀሚርናዮ ዝነበርና እምበር እንታይ ደኣ ክብላን መራሕ መስርዓ በረኸት መጺኡ ኣብ መንጎና ክኣቱን ሓደ ኮነ። ክልቴና ምምጽኡ ባህ ስለ ዘይበለና ተጸዊግና ጠመትናዮ። ከምዛ ዝተሰማማዕና ድማ ኣጽቀጥና። ገጽ ንገጽ ክንጠማመት ከለና ግን ጸኒሕና ክንቅጽሎ ኢና ብዘስምዕ ኣጠማምታ ተረዳዲእና ተፈላለና። ጋንታና ድሕሪ ቁርሲ ንጀርዲን ዝኸዱ፣ ኣካዳሚያዊ ትምህርቲ ዝመሃሩ፣ ኣግማል ዝሕልዉ በብዝተመደበሎም ከም ደቂ ዛግራ ፋሕ ኢሎም እዮም ዝውዕሉ። እቶም ኣብ ታሕተዋይ ደረጃ ትምህርቲ ዝመሃሩ ናይ ንግሆ ትምህርቶም ምእንቲ ክከታተሉ ናብ ዝኾነ ቦታ ኣይንቀሳቐሱን ነበሩ። ኩሉ እቲ ናይ ንግሆ ዝካየድ ስራሓት በቶም ዘይመሃሩ፣ ናይ ምሸት ዝዕየይ ድማ በቶም ናይ ንግሆ ተምሃሮ ይዕመም ነበረ። ኣስመረት ድማ ቅድሚ ምስላፋን ኣብ ማእከላይ ቦታና ብዝወሰኸቶን ደረጃ ትምህርታ ሓንቲ ካብቶም ናይ ንግሆ ዘይመሃሩ ነበረት። ቀዳም 27 ጥሪ 1990፣ ጋንታና ኩሎም ቆሪሶም ከም ናይ ወትሩ ንጥፈታት ነናብ ስርሖም ፋሕ እናበሉ ከለዉ፣ ዓመታዊ ጸብጻብ ናይ ኣሃዱ ክጽሕፍ ፋኑስ ወሊዐ ክሰርሕ ድሕሪ ምምሳይ፣ ኣብ ወጋሕታ ስለ ዝደቀስኩ፣ ድቃስ ስዒሩኒ ኣርፍድ ኣቢለ ንክቆርስ ናብ ምግብና መጻእኩ። ድሮ ሰዓት 8:30 ረፋድ ኮይኑ ብምንባሩ፣ ኣካላተይ ክተርስነኒ ጀሚራ ካብ ዝነበረት መራር ጸሓይ ከተጽልለኒ ትኽእል እያ ኣብ ዝበልክዋ ጽላል ጽግዕ ኢለ ገጸይ ተሓጺበ ኮፍ ብምባል ቁርሲ ተጸበኹ። ኣስመረት ሻህን ቅጫን ሒዛ ብምምጻእ ክቆርስ ዓደመትኒ። ክዳነይ ካብ ዝሰፈየትለይ ዕለት ኣትሒዝና በብውሽጥና ጽቡቕ ክንረዳዳእ ስለ ዝጀመርና፣ ኩብያ ሂባ ሻሂ ቀዲሓትለይ ክትከይድ ክትብል፣ እንታይ ደኣ ከም ጓሳ ደርቢኽለይ ትኸዲ? ኮፍ በሊ፣ ብሓንሳብ ንቑረስ እምበር፣ በልክዋ። ኣነስ ቆሪሰ፣ ደሓር ድማ ኣግማል ምሕላው ተረኛ እየ፣ ከይዶም ስለ ዘለዉ ኸኣ ከርክቦም፣ እናበለት ምሳይ ኮፍ በለት። እታ ኮፍ ዝበልኩላ ልምጽምጽ እትብል ጸፋሕ እምኒ፣ ከይተጸቓቐጥካ ክልተ ሰብ ኮፍ ክትብለላ እኽልትን ምችእትን ነበረት። ብዘይ ጸገም ድማ ሻሂ ሰትየ ክሳብ ዝውድእ ምሳይ ኮፍ ኢላ ከተዕልለኒ ጀመረት። ኣግማል እሞ ናበይ ከይከዱ ኢኺ? ዘይ ገፈፍ ክብሉ ኣብኡ ክጸንሑኺ እዮም። እንታይ ደኣ ደንጒኻ ተሲእካ? ስለ ዝደንጎኻ ድማ ፍትፍት ተረሺንካ። ናይ ፍትፍትኩምሲ ደሓን፣ ሻሂ ኸኣ ባህ ኢሉኒ ዘሎ። እሞ ሻሂ ክደግመካ ዶ? ሓቲታ መልሰይ ከይተጸበየት ናብ ምግብና ገጻ ክትከይድ ከላ ግርማኣ መሊሱ ኩልዕ ኢሉ ተራእየኒ። ብኹሉ መዐቀኒታት ናትካ ክትከውን እትብህጋ ጎርዞስ ከመይ ኢላ መጻምድቲ ዘይብላ ክትጸንሕ ክኢላ? ምስ ነብሰይ ኣዕሊለ ከይወዳእኩ በራት ሒዛ ተመልሰት። ሻሂ ምስ ደገመትኒ ምእንቲ ዕላልና ተመጢጡ ግዜ ክወስድ ነታ ሻሂ ቀስ ኢለ ክሰትያ ጀመርኩ። ብቐዳማይ ደኣ እንታይ ከቃይሕካ ዝበልክኒ? ፍቕሪ እኮ እንካን ሃባን እዩ። ትህብ ትወስድ። ሓንሳብ ደብዳበ ስለ ዝሰደድክስ በቃ ንስኺ ዝተገደስኪ ኣነ ድማ ዝጠለምኩ ጌርኪ ተቕርብኒ? ዝወስድ እምበር ዘይህብ እንተኾይነኸ እንታይ ትብሎ? ኣነ ደኣ ሰራቒ ልቢ ምበልክዎ። ግን ከኣ ኣስሚር፣ ዝዓበየ ጭብጢ ናይ ፍቕሪ ምትእምማን እዩ ክበሃል ኣይሰማዕክን ዲኺ? መን እዩ ከምኡ ዝብለካ? ሰውራ ዘይፈተነ ይኸውን። ኣብዚ ዘለናዮ እኮ ከይተራኸብካ ዓመታት ክትገብር ትኽእል ኢኻ። ሓቀይ? ብኡ መጠን ድማ እቲ ምትእምማን እናጎደለ ክኸይድ ይኽእል። እዋይ ንስኽስ፣ መቸም ኣይትከኣልን ኢኺ። ግን ኩሉ ነገር ገዲፍና ሕጂ ቁም ነገር ነዕልል። ሎምስ እንተነማእክሎ ኣይምሓሸን? ስክፍታ እኮ ተወዲእና። ቅባሕባሕ እናበልካ ምዕላል ክሳብ መዓስ እዩ? ንሓለፍትና ክንነግሮም ከም ዝግባእ ከኣ ኣንፈትኩላ። ኦይ፣ ቀልጢፎም ክፈላልዩና እንድዮም። ሓንሳብ ንጽናሕ። ማለተይሲ፣ ከምታ ትፈልጣ እንድያ፣ ዋላ ኣብ ዝምድና ንሃሉ ብሓንሳብ ኣይገብሩናን እዮም። ሓዴና ናብ ካልእ ጋንታ ክሰዱና እዮም። ንዓኻ እኳ ክንዴናይ፣ ንዓይ ግን ክቕይሩኒ እዮም። እንታይ እሞ፣ ናብዘን ኣብ ሓይልና ዘለዋ ጋንታታት እንዳኣሎም ዝቕይሩኺ። ብዙሕ ርሑቕ ስለ ዘየለዋ ድማ፣ ሓደ መዓልቲ ሓለፍትና ነጊርና ክንራኸብ ንኽእል። እዋይ ክትሕሱ! በየናይ መዓንጣኻ ደኣልካ ክትነግሮም? ቅድሚ ሕጂ ደኣ ከምኡ ዘይትገብር። 5 ወርሒ ዝኣክል ኣስቂጥካ ስቕ ዝበልካ ከረሲዕካዮ ዲኻ? ዝሰትየሉ ዝነበርኩ ብኬር መንጢላ ኣግማል ከይጠፍኡኒ ክኸይድ እየ ኢላ ብድድ ክትብል ኩነታትና ተረዲእዎ ይመስለኒ። ሃብቶም ዝበሃል ወዲ መስርዓ ብማዕዶ ኮይኑ፣ ኣስመረት፣ ደሓን ደሓን፣ ኣግማል ኣነ ክርእዮም እየ። ንስኺ ኣዕልሊ፣ ናይ ምሸት ትኸዲ፣ ኢልዋ ብረቱ ኣልዒሉ ኣግማል ናብ ዝኸድሉ ኣንፈት ንሩባ ግራሻ ገጹ ከደ። በደኹ፣ በደኹ፣ በደኹ። ንነባሪ ሰላም ዝቃለስ ገድሊ፣ ክትወሩ ትብገሱ ብሓይሊ። በደኾ፣ በደኾ፣ ነድሓርሓሪ ውረድ ቀልጽመይ እነሆ። በደሆ፣ ኣሃንታ በደሆ፣ በደሆ። ንነባሪ ሰላም ዝቃለስ ገድሊ፣ ክትወሩ ትብገሱ ብሓይሊ። በደሆ፣ በደሆ፣ ነድሓርሓር ትልሚ ብዘለና ዓቕሚ። ዕላል ክቕጽል ድሌተይ እኳ እንተነበረ፣ ዘይወዳእክዎ ስራሕ ስለ ዝነበረኒ ግን፣ እዛ ዝበልኩኺ ሕሰብላ ኢኺ ኢለያ ናብ ቦታይ ተመለስኩ። ፍርቂ መዓልቲ ኣኺሉ ኩሉ ሰብ ካብ ዝወዓሎ ተኣኻኺቡ ምስ ተመገበ፣ ኣስመረት ንሃብቶም ኣግማል ምሕላው ንኽትቅበሎ፣ ንሱ ድማ ብግዲኡ ንኽምሳሕ ብረታ ሒዛ፣ ንእሽቶ ጨርቂ እትመስል ፈውሲ ጸሓይ እትኾና ኣብ ርእሳ ገይራ፣ ናብቶም ኣግማል ገጻ ከደት። ጸሓይ ክሳብ ትዝሕል ኩሎም ኣባላት ጋንታና ኣዕሪፎም ድሕሪ ምውዓል፣ ምስ ለዘበት ከካብ ዝወዓልዎ ወጺኦም ኣብ ጽላል ኮይኖም፣ እቲ ልሙድ ዕላልን ጭርቃንን ተተሓሒዞሞ ነበሩ። ንሕና ድማ ካብ ዝወዓልናሉ ወጺእና ኣብ ኣፍ ደገ ነዕልል ነበርና። ከባቢ ሰዓት 5 ድሕሪ ቀትሪ ኣቢሉ ይኸውን፣ ጸሓይ ናህራ እናጎደለ ምስ ከደ፣ ብሩባ ግራሻ ሓደ ሰብ፣ ስናር ዝዓይነቱ ኣድጊ ተወጢሑ ከብከብ እናበለ ናባና ገጹ ክመጽእ ተዓዘብና። ኩልና ገለ ካብ ብጾትና ዝተላእከ እዩ ዝኸውን በልና። ጥቓና ምስ ቀረበ ድማ ካብ ኣድጉ ወረደ። የው! ክፍኣልኩም! ኢሉ ብቋንቋ ትግራይት፣ ማለት ብቋንቋ ትግረ ሰላም በለና። ክፉኣልካ ይባ ኢልና ብሓደ ድምጺ መለስናሉ። ሐተ ምና ጀምዓትኩም እታ መሓዝ ግራሻ እብ ጣልገት እንደ ዘብጠት ወድቀት ህሌት ኢሉ ሓንቲ ካብ ብጾትና ብጥይት ተሃሪማ ወዲቓ ከም ዘላ ነጊሩ ዘረብኡ ወዲኡ ዝን በለ። ኣብቲ ከባቢ ብዘይካና ደቂ ኣንስትዮ ዘለወን ካልኦት ኣሃዱታት ስለ ዘይነበራ ኩልና ሰንቢድና። ኣስመረት እያ ትኸውን ክንብል ከለና ልበይ ፈግ ኢላ ካብ ቦታኣ ክትወጽእ ዝደለየት ኮይኑ ተሰማዓኒ። ኣካላተይ ብረሃጽ ቲፍቲፍ ኢሉ ዘይፈልጦ ፍርሒ ዝሕው በለኒ። በዚ መጺኡ ዘይበልክዎ ብክልተ መትልሓይ ረሃጽ ኮረር ኮረር ኢሉ ክወርድ ከሎ ከብደይ ግልብጥብጥ በለኒ። ከምዛ መጀመርታይ መስዋእቲ ዝሰምዕ ዘለኹ ኣእዳወይ ፈጥፈጥ ኢለን ብረት ምሓዝ ክሳብ ዝስእና ኾና። ንምእማኑ ተጸጊመ ሕልሚ ክኾነለይ ተመነኹ። ነቶም ኣብ መውዓሊኦም ኮይኖም ዘዕልሉ ዝነበሩ ኣባላትና ክስዕቡና ተዳሂና ብረትና ሒዝና ብጉያ ናብ ሩባ ግራሻ ገጽና ኸድና። መራሒ መስርዓ በረኸት ገብረማርያምን ደስታ ንጉሰን ቀዲሞም ናብቲ ቦታ ክበጽሑ ከለዉ፣ ኣነን መራሕ ሓይልና በርሀን ድማ ደድሕሪኦም ስዒብና ሩባ በጻሕና። ኣስመረት ብናይ ቀረባ ርሕቀት ብየማነይቲ እዝና ዝኣተወት ጥይት ብጸጋማይ ግንባራ ወጺኣ፣ ኣብ መንጎቲ ንኣሽቱ ኣግራብ ዓርኮብኮባይ ቁልቁል ኣፋ ተደፊኣ ድሮ ትንፋሳ ሓሊፋ ጸንሐትና። ኩልና የማነ ጸጋም ክህሉ ንዝኽእል ሓድሽ ነገር እናስተብሃልና ናብኣ ገጽና ቀሪብና ደው በልና። መሬት ኣፋ ሃህ ኣቢላ ክትውሕጠኒ ዝደለየት መሰለኒ። ኣብራኸይ ልዕሊኤን ንዘሎ ኣካላተይ ምስካም ስኢነን ረሸሽ በላ። ከብደይ ሓፍ ሓፍ ኢሉ ካብ ቦትኡ ዝንቀሳቐስ ዘሎ ኮይኑ ተሰማዓኒ። ፋሽስታዊ ተግባር ኣድሓርሓሪ ውጥን ዘይሰብኣዊ ፍርዲ ንሓፋሽ ዝጭቁን ንህዝባዊ ሓይሊ ፈጺሙ ኣይልውጥን። ስድሪ እውን ኣይከይድን፣ ተንከስ ኢሉ ይብገስን፣ ኣብ ኣባ ክማስን፣ ኣብ መጨረሻ ምስ ውጽኢት ኣልቦ ሓሳቡ ሕፍረት ተጎልቢቡ። ኣዒንተይ ውዑይ ንብዓት ዓቒረን እኳ እንተነበራ፣ ነገር ተጋዳላይ ኮይኑ ንግዳም ምውጻእ ገዲፉ ንውሽጢ ፈሲሱ፣ ኣካላተይ ከንድደኒ ከሎ ፍለጠኒ ነበረ። ዝገብሮን ዝዛረቦን ጠፊእኒ ከም ዓንዲ ጨው ደሪቐ ከለኹ፣ መራሕ ሓይልና ገሊኦም ጉድጓድ ክፍሕሩ፣ ዝተረፉ ድማ ነጸላ ክኸድንዋ መምርሒ ክህቦም ጥራይ እዩ ዝዝከረኒ። ከብደይ ከም ገለ ክገብረኒ ስለ ዝጀመረን ንሓዋሩ ክትፋኖ ድማ ክሪኣ ስለ ዘይደለኹን ጽርግያ ሰጊረ ክሸይን ከድኩ። ቀልቀለይ ከም ማይ ክቕጥን ተፈለጠኒ። ሻሂ ውጽኣት ከኸትለልካ ከም ዝኽእል ንመጀመርታ ግዜ ሽዑ ፈለጥኩ። ንኣስመረት ኣብታ በጃ ዝሓለፈትላን ናይ ሓዋሩ መዕረፊኣን መሬት ኣእቲና ዝክረ ሰማእታት ጌርና ተሰናበትናያ። ኣቀታትላኣ ሕንቅል ሕንቅሊተይ ኮይኑና እኳ እንተነበረ፣ ብተመሳሳሊ መንገድን ኣብ ሓደ እዋንን ኣብ ከባቢ ግርማይካ ካልእ ከም ናይ ኣስመረት ዕጫ ዘጋጠማ ተጋደሊት ከም ዘላን ብሓምሻይ መስርዕ ዝተፈጸመ ምዃኑን ካብ ውሽጢ ሱዳን ስለያ ሓበሬታ ስለ ዝበጽሓና ንኹልና ብመጠኑ እፎይታ ፈጠረልና። ኣብዚ ኩሉ ጉዕዞ ምስ ኣስመረት ብዘይካ ኣብ 1972 ተወሊዳ ኣብ መወዳእታ 1985 ንሜዳ ከም ዝወጸት፣ ስም ወላዲኣ ድማ ወልደሚካኤል ከም ዝኾነ፣ ካልእ ብዛዕባ ድሕረ ባይታና ዝኾነ ኣዕሊልና ኣይንፈልጥን። ድሕሪ ናጽነት ተመርዕየ ኣርባዕተ እኹላት ቆልዑ እኳ እንተለዉኒ፣ ኣስመረት ኢለ ዝጽውዓ ንመዘከርታ ትኾነኒ ጓል ብዘይምውላደይ ግን ንነብሰይ ዕድል ከም ዘይገበርኩ እየ ዝቖጽራ። ነዚ ኩሉ ብውሽጠይ እናዕለልኩ ኣብ ናይ በይነይ ዓለም ከለኹ፣ ኣብቲ ዓቢ ቢንቶ ሩባ ግራሻ ከም ዝበጻሕና ገረንሰ እዩ ኣዘኪሩኒ። እነሀትልካ በል እታ ቆልዓ ዝወደቐትላ ሩባስ ክብል ኣበራበረኒ። እምበኣርከስ ክቡራትን ክቡራንን፣ ንሰለስተ ክፋላት ዘቕረብናልኩም ሩባ ግራሻ ዝወለዶ ፍቕሪ ኣብ ታሕቲ ዝብል ኣርእስቲ በዚ ተዛዚሙ ኣሎ። ንስለ ምክትታልኩም እናመስገና ንሰናበት። ሰላም ወሰናይ። ይተዓብሎ ብትኪ ናይ መዳፍዕ ዘራእቲ። ኣእዛነይ እውን ይጽመም። ጭጭ ብዝብላ ነፈርቲ መሬተይ ትተሓዛ። በጽዋር ንኣሽቱ ገዘፍቲ እሳተ ጎሞራዊ ዕርደይ ሓዊ ተፋእቲ ንወራር ኣምከንቲ ፈልከት ዘይብሉ ካብቲ ቁኑዕ መትከሎም ዋላ እውን ስጉምቲ። ታንክታት፣ ነፈርቲ ኲናት፣ መዳፍዓት፣ ቢኤማት፣ ፋሉላት፣ ናፓልማት፣ ናፓልማት፣ ብሪምሪም ናይ ሰማይ ተፈንጫለ ሓዊ፣ መሬት መሬት ሚሳይላት፣ ኣጽዋራት ዘመናዊ፣ መካናይዝድ ኲናት፣ ስነ ቀመማዊ፣ ኣይልውጦና ዓቕለይ ትሕዝቶ ግዳማዊ። ታንክታት፣ ነፈርቲ ኲናት፣ መዳፍዓት፣ ኣኻይ ፋሉላት፣ ቡምባታት፣ ናፓልማት፣ ናፓልማት፣ ብሪምሪም ናይ ሰማይ ተፈንጫለ ሓዊ፣ መሬት መሬት ሚሳይላት፣ ኣጽዋራት ዘመናዊ፣ መካናይዝድ ኲናት፣ ስነ ቀመማዊ፣ ኣይልውጦና ዓቕለይ ትሕዝቶ ግዳማዊ።